ደቂ ሰባት ምስ ሰባት ብጣዕሚ ኢና ንቀራረብን እንላመድን። ካብ ኣመና ካብ ምቅርራብ ዝተለዓለ ብዙሓት ምሕዝነት ይፍጠሩ እዮም። ብዙሓት ሕውነት እውን ይፍጠሩ። ብኡ ልክዕ እውን ብዙሓት ናይ ፍቕሪ ርክባት ይፍጠሩ። ብፍላይ ከዓ ኣብ መንጎ መተዓቢቲ ዝፍጠሩ ቅርርባት ፍሉይ ድምቀትን ፍሉይ ዝኾነ መቐረትን ኣለዎም። መብዛሕትኡ ግዜ ግን ኣብ መተዓቢቲ ፍቕራዊ ርክብ ዘይኮነስ ሕውነታዊ ርክብ እዩ ዝዓዝዝ። ምኽንያቱ ልክዕ ምስ ሓውካ ወይ ምስ ሓፍትኻ እትገብሮ እናገበርካ ስለ ትዓቢ፣ ምስ ዓበኻ እውን ካብቲ ነገር ንምውፃእ ኣመና ትፅገም። ዋላ ድሌትካ ናብ ካሊእ እንተበለ ንስምዒትካ ብምቕባር ሕውነትካ ተጠናኽር። ገለገለ ሰባት ከዓ ኣለዉ፣ ካብ ብቁልዕነቶም ብሓደ ዓብዮም እናዓበዩ ምስ ከዱ ርክቦም ናብ ፍቕሪ ይቕይርዎ እሞ ካብ ልቢ ስለ ዝተወሃሃዱ ፍቕሮም ስሙር፣ ሓዳሮም ምቁር ይኸውን። ብሓፈሻ ግን ዋላ ኣብ ሕውነት፣ ዋላ ኣብ ምሕዝነት ወይ እውን ዋላ ኣብ ፍቕሪ ብሓደ እንተ ደኣ ዓቢኻ ኩሉ ነገር ስሙርን ደስ በሃልን ኮይኑ እዩ ዝቕጽል። ሮዳስን ቶማስን እውን ልክዕ ከምዚ ዝበልኩኹም ብሓደ እዮም ዓብዮም። ናይ ቶማስ ገዛ ካብ ናይ ሮዳስ ገዛ ብሰለስተ በሪ እዩ ዝፈላለ እምበር ኣብኡ ናብኡ እዩ። ክልቲኦም ኣብ ተመሳሳሊ ዕድመ እዮም። ቶማስ ብ1 ዓመት እዩ ንሮዳስ ዝዓብያ። ኣብ ተመሳሳሊ ዕድመ ስለ ዝነበሩ እውን ከዓ ብሓደ ንምዕባይ ምቹው እዩ ኮይኑሎም። ካብ ብቁልዕነቶም ጀሚሮም ብሓደ እዮም ሀ ኢሎም ዓብዮም። ወለዲ ሮዳስ ካብ ወለዲ ቶማስ ብሃፍቲ ዝሓሹ ዋላ እኳ እንተኾኑ፣ ክልቲኦም ቆልዑ ንኽቀራረቡ ግን ኣይገደቦምን። በንጻሩ ክልቲኦም ስድራ ዝነበሮም ፍቕርን ምቅርራብን ካብቲ ዝነበሩሉ ከባቢ ዝተፈለየ እዩ ነይሩ። ዘለዎም ናይ ህይወት ደረጃ፣ ዘለዎም ፍቕርን እንትረአ ምቅርራቦም ኣመና ይገርመካ። ብፍላይ እቲ ግዘ ሃፍትን ድኻን ዝፈላለየሉ፣ ሃፋትም ዝልዕልሉ፣ ድኻ ዝተሕተሉ ግዘ ብምዃኑ፣ ሰብ ሰብ ስለ ዝኾነ ዘይኮነስ ገንዘብ ብዘይምህላው ስለ ዝፍረድ፣ ማንም ሰብ ብዝነበሮም ፍቕሪ ይግረም ነይሩ። ወለዲ ሮዳስ ንቶማስ ዝነበሮም ፍቕሪ ፍሉይ እዩ። ካብ ሓንቲ ጓሎም ሮዳስ ፈልዮም ሪኦሞ ኣይፈልጡን። ንጓሎም ክዳን እንተገዚኦምላ ንኡ እውን ግድን ይገዝኡሉ። ኣብ ዝተፈላለዩ እናሓደሩ ካብ ኣሕዋት ንላዕሊ ዝቀራረቡ ፍሉያት ፍጥረት እዮም። ክልቲኦም ብጣዕሚ እዮም ጽቡቓት። ዝበዝሕ ግዘ ብሓደ እዮም ዘሕልፉ። ዝመሃሩሉ ቤት ትምህርቲ ኣብ ሓደ እዩ ነይሩ። ንሱ ብ1 ዓመት ስለ ዝዓብያ ኣብ ቤት ትምህርቲ እውን ብሓደ ደረጃ እዩ ዝዓብያ ነይሩ። ንኽልቲኦም ኩንትራት ታክሲ ተታሒዙሎም እዮም በጺሖም ዝምለሱ። ንእሽተን ዕብይ ምስ በሉ ግን ባዕሎም በጺሖም ይምለሱ። ክልቲኦም ኣተሓሳስብኦም ናይ ቆልዓ ዘይኮነስ ከም ዓበይቲ ነይሩ። ብጣዕሚ ለባማት ካብ ምዃኖም ዝተለዓለ ምንም ሕማቕ ነገር ገይሮም ኣይፈልጡን። ጸባዮም ጥዑም፣ ምእዙዛት፣ መኽበርቲ ሰብ እዮም። ኣብቲ ከባቢ ካብ ዝነበሩ ቆልዑ ብኹሉ ነገር ዝበለጹ ብምንባሮም ኩሉ ሰብ እዩ ዝፈትዎም። እናዓበዩ ብዝኸዱ ቁጽሪ ርክቦም ካብ ሕውነት እናወፀ ይኸይድ። ብቁልዕነቶም ዝጻወትዎ ዝነበሩ ናይ ገዛ ገዛ ሰብ ሓዳር ምስ ዓበዩ ናብ ጋህዲ ክቕይርዎ ዝሓስቡ ይመስሉ። ኩሉ ወግዖም ብዛዕባ ፍቕሪ ይኸውን። ብቐልዳ ቀልዲ ከም ዝፋቐሩ የዕልሉ። ቀልዲ ኣምሲሎም ብዛዕባ ቀጻሊ ከዕልሉ ጀሚሮም። ግን ከኣ ቀልዲ ዘይኮነስ ክልቲኦም በብውሽጦም ዝስምዖም እዮም ዝዛረቡ ነይሮም። ቶማስ ከም ቀልዲ ብዛዕባ ብሓደ ምንባር እንትዛረብ፣ ሮዳስ ትቕብል ኣቢላ ብዛዕባ ምውላድ፣ ብዛዕባ ሓዳር ትዛረብ። እቲ ሓደ ዝዛረቦ ነቲ ሓደ ቀልዲ ዋላ እኳ እንተመሰለ፣ ግን ከኣ ንውሽጦም ዝስምዖም ስምዒት እዩ ነይሩ። ክልቲኦም ብሓደ ከም ሕውነት ስለ ዝዓበዩ፣ ርክቦም ናብ ፍቕሪ ክሰጋገር ከቢድዎም። ንባዕሎም ክቕይርዎ እንተሓስቡ ግና ናይ ወለዶም መልሲ እንታይ ይኸውን የተሓሳስቦም። ድሓር ግን ቶማስ ናይ 12፣ ሮዳስ ከኣ ናይ 11 ክፍሊ ተምሃሮ ምስ ኮኑ ፍቕሮም ተገላለጹ። ንዕኦም ምንም ኣይመሰሎምን፣ ግን ንወለዶም ንምእማኑ ከቢድ ስለ ዝኾነ ርክቦም ሕቡእ ክኸውን ወሲኖም። ብሕቡእ ፍቕሪ፣ ብጋህዲ ከኣ ሕውነት ገበርዎ። ሮዳስን ቶማስን ኩሉ ግዜ ዝኸድዋ ቦታ ነይራቶም። እዛ ቦታ በታኽልቲ ዝተሸፈነት፣ ዝሕልቲ ዝኾነት፣ ኮፍ ንኽብልዋ እትዕድም ቦታ እያ። ክልቲኦም እውን ኣብዚ ቦታ ንኽልቲኦም ዝኸውን ቦታ ኣመቻችዮም ኮፍ መበሊ ሰርሑ እሞ ኩሉ ግዘ ብሓደ ኣብኡ ኸይዶም ጽቡቕ ግዘ ኣሕሊፎም ኣዕሊሎም ይምለሱ። እዛ ቦታ ንዕኦም ብጣዕሚ ፍልይቲ ቦታ እያ። ፍቕሮም ዘስተማቕሩላ፣ ብዛዕባ ጽባሕ ዝሓስቡላ ቦታ ብምዃና ብጣዕሚ እዮም ዝፈትውዋ። ቶማስ 12 ክፍሊ ክውድእ ንእሽተን ምስ ተረፎ ትምህርቲ ኣቋረጸ። ምኽንያቱ ሮዳስ 11 ክፍሊ ብምዃና ንኸይፈላለዩ ኢሉ ነቲ ትምህርቲ ኣቋሪጹ ኣብ ቀጻሊ ዓመት ምስኣ 12 ደገመ። ሓደ መዓልቲ ብመንገዲ እንዳሓለፉ ኣብ ዝኾነ እንዳ ቤት ጽባቐ ዝተንጠልጠለት ጽብቕቲ ንእሽተን ዕምበባ ሮዳስ ረኣየት እሞ ንቶማስ ኣርኣየቶ። ቶማስ ነዛ ዕምበባ ሮዳስ ከም ዝፈትወታ ምስ ተዓዘበ ብኢዳ ጎቲቱ ሒዝዋ ብምኻድ ናብቲ ቤት ጽባቐ ኣእተዋ እሞ ነታ ዕምበባ ገዚኡ ናብ እዝና ገበረላ። እታ መዓልቲ ንሳ ንኽልቲኦም ፈጺሞም ካብ ኣእምሮኦም ዘይትርሳዕ መዓልቲ ኾነት። ክልቲኦም ብፍቕሪ ከምዚ ኢሎም እንትጸንሑ፣ ኣብዚ መንጎ ግን ክልቲኦም ዘየሕጉስ ነገር ተፈጠረ። እዚ ነገር ንሓዲኦም ጠቒሙ ንሓዲኦም ዝጎድእ፣ ንሓዲኦም ኣሕዚኑ ንሓዲኦም ዘሐጉስ ነገር ኣይነበረን። ብሓደ ንኽልቲኦም ስምዒት ጎዲእዎም እምበር። ኣብ መንጎ ክልቲኦም ዘጋጠመ ነገር ከምዚ እዩ። ሓደ ናሆም ዝተባህለ መዋልዶም ካብ ዓዲ ኣሜሪካ ይመጽእ። ኣብ 4 ዓመቱ እዩ ናብ ዓዲ ኣሜሪካ ወጺኡ። ብድሕሪኡ ንመጀመርታ ግዜ እዩ ተመሊሱ መጺኡ። እንትመጽእ ግን ንሮዳስን ንቶማስን ንምሕዛን ንምጉዳእ እዩ መጺኡ። እዚ ማለት ግን ኮነ ኢሉ ንኽጎድኦም ደልዩ ዘይኮነስ፣ ግን እቲ ዝተፈጠረ ነገር ንዕኦም ዝጎድእ ኮይኑ ጸኒሑ። ናሆም ካብ ዓዲ ኣሜሪካ ዝመጸ ንሮዳስ ንኽምርዖ እዩ ነይሩ። ሮዳስ ከይፈለጠት ምስ ወለዳ ኣዕሊሉ ኩሉ ነገር ወዳዲኡ እዩ መጺኡ። ምስ መጸ እውን ንሮዳስ ንምንታይ ከም ዝመጸ እንትነግራ ክትኣምን ኣይከኣለትን። መጀመርታ ከባቢ ዝቕልዱ ዘለዉ እዩ መሲልዋ ነይሩ። ደሓር ግን ሓቂ ምዃኑ ኣረጋገጸት። ናይ ቀለበት ፕሮግራም ክገብሩ ላዕሊ ታሕቲ እንትብሉ እያ ንኹሉ ነገር ኣሚና። ቶማስ ነዚ ነገር ምስ ሰምዐ እንታይ ከም ዝገብር ዓቕሉ ጸበቦ። ንመን ይንገር፣ ንመን የማኽር ጨነቆ። ሮዳስ ኣፍቃሪ ኣለኒ ክትብል ኣይከኣለትን። ምኽንያቱ ኸዓ ኩሉ ሰብ ክልቲኦም ምስ ቶማስ ዘለዋ ርክብ፣ ርክብ ሕውነት እምበር ርክብ ፍቕሪ ምዃኑ ዝፈልጥ ሰብ ኣይነበረን። በዚ ኸዓ ዝገብርዎ ስኢኖም ክልቲኦም ይነብዑ። ኣብ ሓጺር እዋን ውሽጢ እውን ከዓ ቀለበት ኣሰሩ እሞ ናሆም ፕሮሰስ ጀሚሩላ ተመሊሱ ናብ ዓዲ ኣሜሪካ ኸደ። ቶማስ ምንም ክገብር ኣይከኣለን። እናኸደት ካብ ኢዱ እናወጸት ስቕ ኢሉ ምርኣዩ ነይርዎ መማረጺ። ብመርዓ ስለ ዝኾነ እቲ ፕሮሰስ ቀልጢፉ እዩ ሰሊጥዋ። ንኽትኸይድ ሰሙን ምስ ተረፋ ናሆም ዓርኩ ሰዲዱ ንኽማልኣ ገበረ። ሮዳስ እውን ከይፈተወት ናብ ዓዲ ኣሜሪካ ወጸት። ካብዛ ዕለት እዚኣ ጀሚሩ ቶማስ ቶማስ ኣይነበረን። ትምህርቱ ኣቋሪጹ ኣብ ገዝኡ ምውዓል ኮነ ስርሑ። ናብ ናይ ሮዳስ ገዛ ምኻድ ጠጠው ኣበለ፣ ገዲፍዎ። ንወለዳ ብጣዕሚ ጸሊእዎም። ካብ ወለዳ ስለ ዝረሓቐ ካብኦም ዝግበረሉ ዝነበረ ሓገዝ ኩሉ ገዲፎሞ። ስራሕ እውን ከዓ ዕለታዊ ናይ ጉልበት ስራሕ እናሰርሐ ዕለታዊ ምግቡ ይእክብ። ዝሰርሖ ንምግቡ እምበር ካብኡ ብዝዘለለ ምንም ኣይትገብረሉን ነይራ። ነብሱ ደርብዩ ሓመድ መሰለ። ትምህርቱ ገዳዲፉ ምውዓሉ ኣብ ደገ ገይሩ ብጣዕሚ ሓመቐ። ሮዳስ ካብ እትኸይድ ብዛዕባኣ ምንም ነገር ሰሚዑ ኣይፈልጥን። ግን ከዓ ኩሉ ግዘ ስለኣ ምሕሳብ እዩ ስርሑ። ከመይ ትኸውን? እንታይ ትገብር ትህሉ? ወሊዳ ዶ ትኸውን? ኮታስ ብዙሓት ሓሳባት ኣብ ኣእምሮኡ ይመላለሱ። ግን ከ ሕቶ ጥራሕ እምበር መልሲ ዘይብሉ ነገር እዩ። ግዘ ጠጠው ኢሉ ዝጽበ ኣይኮነን። መዓልቲ ምስ መዓልቲ እናተዳመሩ ምስ እንቃዓ ሓዘኖም ሮዳስ ናብ ኣሜሪካ ካብ እትኸይድ፣ ቶማስ ድማ ምስ ሓዘንን ጸገምን ካብ ዝነብር ድሮ 7 ዓመት ሓሊፎም። ኣብዚ ኩሉ ግዘ ቶማስ ንማንም ጓል ኣንስተይቲ ቅንዕ ኢሉ ርእዩ ኣይፈልጥን። ዝሽከም ተሓልዩ ይሽከም፣ ዝኳዓት ተሓልዩ ይኹዕት። ኮታስ ሰባት ዝኣዘዝዎ እናሰርሐ ዕለታዊ ምግቡ ይእልሽ። ቶማስ መብዛሕትኡ ግዜ ካብ መናሃርያ ከባቢ ይጠፍእን ዝበዝሕ ግዜኡ ኣብኡ እዩ። ዝሽከም ሰናጡ እንተሃልዩ ንምሽካምን ንምስራሕን ካብቲ ከባቢ ኣይጠፍእን ነይሩ። ሓደ መዓልቲ እዩ ቶማስ ኣብ ከባቢ መናሃርያ ኮፍ ኢሉ ዝሽከም እንተሃልዩ እናማዕደወ ርሕቕ ኢሉ ኮፍ ኢሉ ነበረ። ኣብዚ ግዜ ሓንቲ ጓል ብዝሕ ዝበለ ሻንጣ ሒዛ ዝንጥልጠል ነገር ኣብዚሓ ካብቲ መናሃርያ ወፀት። ኣብዚ ግዜ ኩሎም ወያላታት ኣብ ዙርያኣ ዓሰሉ፣ ግን ንሳ ንኹሎም ኣይደለየቶምን። ኣይደልን ኢላ ሰደደቶም እሞ ብሰብ ጌራ ንቶማስ ኣጸውዐቶ። ቶማስ ስራሕ ስለ ዝረኸበ እንዳተሓጎሰ እናጎየየ ናብኣ ቀረበ እሞ ንኽሽከመላ ሓተተቶ። ቶማስ ካብ ደገ ከም ዝመጸት ቀልጢፉ እዩ ኣስተውዒሉ ፈሊጥዋ። በዚ ኸዓ ገንዘብ ጽብቕ ዝበለ ከም እትኸፍሎ ኣሚኑ ተሓጎሰ። ታክሲ ጸዊዑ ኣእትዋ እሞ ናብ ጥዕይ ዝበለ ሆቴል ንኽወስዳ ምስ ነገረቶ ናብ ሓደ ሆቴል ወሰዳ እሞ ነቲ ታክሲ ባዕሉ ኸፊሉ ናብ ውሽጢ ኣእተዋ። ብጣዕሚ ትሕት ዝበለትን ተጻዋቲትን ብምዃና ቀልጢፎም እዮም ተቐራሪቦም። ምስ ናይ ታክሲ ገይሩ ሂሳቡ ነገራ እሞ ምስ ቲፕ ጌራ ሓበቶ። ድሕሪኡ ግን ንሳ ኣብ ቀረባ መዓልቲ ሰብኣያ ከም ዝመጽን ክዳን ክትገዝአሉ ከም እትደልን ገለጸትሉ እሞ ንጽባሒቱ ንኽሕግዛ ሓተተቶ። ቶማስ እውን እንተኸፊላ ጸገም ከም ዘይብሉ ገሊጹ ሰዓት ተቋጺሮም ተፈላለዩ። ንጽባሒቱ ኸዓ ኣብ ሰዓቱ ናብቲ ሆቴል ከደ እሞ ናብ ዝፈልጣ እንዳ ክዳውንቲ ንኽወስዳ ሓተተቶ። ቶማስ ከምዚ ምስ በለቶ ናብ ኣእምርኡ ዝመጸሉ ሓሳብ ምስ ሩዳስ ክዳን ክገዝኡ ዝኣትውዎ ዝነበሩ ገዛ እዩ። ናብኡ ኸዓ ሒዝዋ ኸደ። እናመረጸት እናሃለወት ኣብ መንጎ እቲ ክዳን ቶማስ ንኽዕቅኖ ሓተተቶ። ሰብኣያ ነብሱ ከምኡ ምዃኑን ንዕኡ ከም ዝመስልን ነጊራ ክዕቅነላ ሓቲታቶ። ቶማስ ግን ሓደ ወያላ ርስሕስሕ ዝበለ ብምንባሩ ንኽኽደን ተሰኪፉ ኣይክደንን በላ። ንሳ ግን ድሕሪ ብዙሕ ኣእመነቶ እሞ ነቲ ክዳን ተኸዲኑ ረኣያ። እዛ ጓል ምስ ረኣየቶ ብጣዕሚ ተገረመት። እቲ መጀመርታ ምስኣ ዝነበረ ይመሰላን ብጣዕሚ ጸቢቑ ተረኣያ እሞ ክትጽብቕ ኢላ ተዛረበቶ። እዛ ቃል እዚኣ ካብ ዝሰምዓ ብዙሕ እዩ ገይሩ። ሮዳስ ክዳን እንትገዝእ እትብሎ ዝነበረት ቃል ብምንባራ ኣብ ሓሳብ ኣጥሕለቶ። ነቲ ክዳን ዓቂኑላ ምስ ኣውፅኦ ገዛእቶ እሞ ካብቲ ቦታ ወፁ። ኣብ ሓደ ሆቴል ኮፍ ኢሎም እናመስሑ ኸዓ እቲ ክዳን ከም ዘጥዕመሉ ክወስዶ ከም ዘለዎ ነጊራቶ። እንተ ቶማስ ግን ንሰብኣያ ከም ዝገዝአቶ ገሊጻ ከም ዘይደሊ ነገራ። ንሳ ግን ዓቐኑ ከም ዝረአየትን ንሰብኣያ ካሊእ ከም እትገዝአሉን ገሊጻ ብዝፈትዋ ኣዲኡ ሽም ለሚናቶ። ቶማስ በዲኡ ተለሚኑ ዝኣበዮ ነገር የለን እሞ እሺ ኢሉ ተቐበላ። እታ መዓልቲ ንሳ ምስኣ ንኽውዕል ስለ ዝተሰማምዑ ምስኣ እዩ ውዒሉ። ኣጋገዘ ናብ ሓደ ቦታ ንኽወስዳ ሓቲታቶ። ስም ናይዚ ቦታ ምስ ሰምዐ ግን ብጣዕሚ ደንገጸ። እቲ ቦታ ኩሉ ግዜ ምስ ሮዳስ ዝኸዶ ዝነበሮን ፍቕሮም ዘስተማቕሩሉ ዝነበሩ መናፈሻ እዩ። ሽዑ ግን ማንም ሰብ ክዘናግዐሉ ዝኸይድ ዝነበረ ቦታ ብምንባሩ ሰብ ነጊርዋ ክኸውን ኣለዎ ኢሉ ሒዝዋ እንትኸይድ ዝውር ምስ በለ ናብታ ንሱ ምስ ሮዳስ ኮፍ ዝብለላ ዝነበረ ቦታ ኣምሪሓ ኮፍ ኣበለቶ። ንእሽተን ምስ ኣዕለሉ ካብ ቦርስኣ ዝኾነ ነገር ኣውፂኣ ንኽኸፍታ ሃበቶ። ቶማስ ነቲ ዝሃበቶ ፔስታል ነገር ምስ ከፈተ ክኣምን ኣይከኣለን። እቲ ሓደ መዓልቲ ሮዳስ ዝፈተወታ ካብኡ ድማ ኣትዩ ዝገዝአላ ዕምበባ እያ ነይራ። እዚ ነገር ክርድኦ ኣይከኣለን። ካበይ ኣምፂኣቶ ክብል ተደነቐ። ኩሉ ነገር እንተሓሰበ ኩሉ ነገር ብስርዓት እትገብሮ ዘላ ኮይኑ ተሰምዖ። ምኽንያቱ ምስ ሮዳስ ዝገብሮ ነገር ኩሉ ጌራትሉ እያ። ኣብዚ ሰዓት መን ምዃና ኣጥቢቑ እንተሓታ ሮዳስ ከም ዝሰደደቶን ካብ ዓዲ ኣሜሪካ ከም ዝመጸትን ሮዳስ ሕዚ ኣብ ሓዳር ከም ዘየላን ከም ዝተፋትሐትን ነጊራቶ። ንሮዳስ ሕዚ እውን የፍቅራ እንተ ደኣ ኮይኑ ሓዳር እንተ ደኣ ዘይመስሪቱን መጺኣ ክትምርዖ ከም እትደሊ ነጊራቶ። ኣብዚ ግዜ ዝብሎ ጨነቆ ይጽበያ ከም ዘሎን በዓልቲ ሓዳር እንተ ደኣ ዘይኮይና ሓዳር ክምስርተላ ፍቓደኛ ምዃኑን ከም ዘፍቅራን ነታ መሓዛኣ ነጊርዋ። ኣብዚ ሰዓት ሮዳስ እዚ ኩሉ ነገር ምስ ፈለጠት ናብዚ ዓዲ መፅያ ተመርዕያ ናብ ዓዲ ኣሜሪካ ንክወፅእ ጌራቶ። ኣብዚ ሕዚ ሰዓት ክልተ ቆልዑት ወሊዶም ኣብ ሓዳር ህይወት ኣለዉ። ለካ ሓቀኛ ፍቕሪ ኣይመውትን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዝናዮ ቀሪብና ዝነበርና ዛንታ ነዚ ይመስል ነይሩ። ነቲ ፅሬት ናይ ድምፂ ይቕሬታ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ።